كما يمسيكم كما يتخنوا بمجمريا نقعد حد مساهم قدم كله بحفشة نعبلات فنان organization سلتي زقبروا لي عدمة عزي مسجن أبزنا إلو معنتي نقبروا بزعباناي forex and the cryptocurrencies trading زبل زعبا at least كلنا زحاشة رديت كابتي بدقن نسمعه بفلا أبز حج أوانسي بزعبا زي forex and the cryptocurrency استفلا لي كنسمعه نخل كنكون نخلينا لو مجن حدا نصر زبالة الحزنا خنكيدينا مالتي عم ودعتا دماني حتى رؤيتون انت دا حاليكم حدا بحدا كنقبلينا كم جيزينا مالتي بمجمريا كم ناي جنزب سلازخونة عزيو دماني تأفافي كم مخانو متى كلنا اتين قبرو تريدين ويدما لما عنتي تماهيرنا straight away بنهنا جنزب تريد كنقبر عزيو ريسكي زخون مالتي سلازي إذا ناي لما عنتي مدب بزعبا ناي تمرتن حفشاو ناتي كابتي زتمهاركون كابتي زغدكو تمكرون إذهبوكم تمرت دا أمبر أخول ناي كتوفرولو تقولو إنفست تقبرولو تقولو ويدما تريد كتقبرولو تقولو سكيل حيسكم تواتو خمزي اللهم كتحساسبوكم يدلي مالتي سلازي نتتقبروا نسخم تريد ويدما إنفستمنت بعلكم حتى تيخم مالتي تنكي سيلنا نريو بزعباتي كل جيزة كم حبرة سبن هنا أب جنزب أب متأتأ عزينا نفعتنا هركتات نايس رح حساباتنا قل بو منصر دماني اتي بمنصر نايت زلنا آتاويتاتنا بو منصر انت دا أتوات آيتاتنا دماني أيدي خنقبرولو انت زيكيلنا ويدما كنحلو انت زيكيلنا بكعبو اتخا بكعبو موتاسي ترقم يقولون مالتي سلازي انتا اينا هنقبر زلنا كم سمت انت سرح قنكا جنزب كابومول انت دا زتأفق حاليو بوحدو حدا ناي ورحي جيزة وسيد كاسي تجنزب نابي زغيد زلو بأونلاين زغيد ولاون نسخة توت أو واتسايتات كتفلت كتقلال لك مالتي أجي 4 عينت سبات يمزلو ويدما عتاويتاتهم أبزتفل عليه أب4 شنقات زتفقوا ويدما أما علا زوحلو سبات يمزلو اتوم قداموت سبات نريهم انتايم تدعيلنا كل جيزة تناتهم عتاوي straight away كل واتسايك نا واتساي خيدن كلو مالتي ويدما كنوصون كلنا خنحشون كلنا سلازي نحمق اوان زخونا كهلو ناني مالتي انت دا عتاويتاتنا زخونا انت دا نطفو حلينا ناي معلتاوي نابرات راين نبر مالتي زيوم عين السبات انتايم زبالو اتوم حششتي ويدما كونسيمر زباليو مالتي سلازي زيوم توم قدماي جروب يم توم كلاي جروب دماني اتناتهم عتاوي سبند قبرو سيف كا انت تريفون كا سيف يقبرو مالتي حدا كلير زخونا جول قل يبلومن انت تريفون ترايم سيف كقبر زخولو سلازي زيوم دماتيوم كيرلس زخونا أنابابرا زنبرو سباتيو مالتي سلازي كاب كمزيوم عين السبات دماني حدا ناي فاينانش ناي قطوبة حرنت كأوجو أي كأولونيوم زيوم كلت جروب عينت جروب زرعانيا مالتي اتيوم سالساي زلو دماني اتعتاويتاتهم مجمريا ريجولار زخونا سيفين نالو مالتي سلازي كل جيزة نحما اوان زخون مسعابي كخون خل ندقم كخون خل كل جيزة انتهى اللوم سيفز قبروسي اللوم مالتي زيهم دما تيوم عقبتي ويدما سيفز قبرو سيفرس تبايلم زصبعو مالتي كل جيزة قل اتنسخا سيف تقبرو
سيف جيركايو أمودة دماني نزيد لنجر مع الله نختم على زي كونسي هذا علامة خلو خل الله تنسخ سيف تجبره سلزي تيوم ثلاث عينات جروب زرعنا يوم تي زحاشة أكايدا زلوا نبلوسي تسالساي مالتي مرياتو كابتا أتاويتاتو بستوى السنة مجمرة سيبي جبرالو 5% خون قل 10% خون قل كم تيناتو حقمي أمودة دماني تسترف جنزب حشيشو which is طبق مالتي قرب أبو أم حشاش كنزارب إنكلنا أدمتهم ناي رابعي جيجيلا ويدماتهم رابعي جروب مرأينا عندك حق زنا زقلنا نحسبه اتيوم wants and needs زبالو فلاليها هتفلت مغالي بتقرينيا دست بلن بالاسي زدلكان اتدليون فلاليها مفلاتي حجي اتزدلكا زبال ناي قدم بو كتنبر زي تخيلي اتتدليو جن دليتات ناي دك سبات سلزي ودا زخوان زرع خايا بعين خاصي تدليو مالت سلازي نزيهم فلالينا هنفلت كنكلالنا مالتي حدا كابتي كنفلت قالو نخل انت دايلنا كل جيزين ناي ورحي اتناتنا اتاويتات بمنصر نايتي النوت او وصايتات كالكوليت كنغبرون كلنا حصر زبلسي نابنت زي نتقبلو ناي جيم ممبرشيب انت داحليناسي حدا كابتي كسراي مالتي ابليكيشنات كخون خل زخونه اتي كاب اكاونتنا اورحي زخيد زلو مع سوانن نابيناي مع الله يخيد علون تراك نغبرو يغبانا اي مالتي ابنسي بزي افلطو تغبرون كخون خل يوتيوب رايتر انت داخون كاسي تي في لايسنس مخفالون فلاي بعد انجليزي اغداسي كونن ወይ ድማ ክትከፍሎሲ አይ ፍቀደካኒ እጂ ክትከፍሎ ዘገድድ ሕጊ ይብልካን ዩቲዩብ ትራይተር እንተ ዳኾንካ ብዘይ ምፍላጥ ግን ምናልባት ወርሓዊ ክኸውን ይኽእል ወይ ድማ ዓመታዊ ክትከፍል ትኽእል ኢኻ ማለት እዩ ስለዚ እዚ ፈላሊና ክንፈልጦ ኣዝዩ ኣገዳሲ እዩ ብኣብነት ምናልባት ኣብዝናና ባህሊ ዝግበር ደቂ ኣንስትዮ ኣሕዋትና ወላውን ደቂ ተባዕትዮ ኣብዚ ሕጂ እዋን እውን ተጀሚሩሎ መስለኒ ኣብ መርዓ ይኹን ናብ ካልእ ኣጋጣሚሲ ክዳውንቲ ተኸድኑለይ ወይ ድማ ተን ደቂ ኣንስትዮ እንተ ደኣ ኮይነን ድማኒ ጥልፊ ዙርያ ተኸደናለይ ብምባል ሓንሳብ ምስ ገዛናዮ ነቲ ክዳንሲ ብድሕሪኡ እውን ምናልባት ሓንቲ ግዜ ብዓመት ዶ ይኸውን ዝኽደኖ እኾና ማለት እዩ ስለዚ ንምንታይ ክዳን ትኽደና ገለ ማለት ኣይኮንኩን ግን ናይ ግድን ዶ ይኸውን ምስ ኣታዊታትና ገለሲ ኣብ ነፍሲ ወከፍ ኣጋጣሚታት ወይ ድማ ጽምብላትሲ ከምኡ ዓይነት ወጻኢታት ከነውፅእ ወል ጽቡቕ ኮይኑ ኣይስማዓንን ማለት እዩ ንባዕሉ ዳብነሲ ደቂ ኻቫልዩ ዘይህብዎ ንብረት እንተ ደኣ ትገዝኣሎም ሃሊኻ ወይ ድማ ንስኻ ማለት ኩልና ብንእስነትና እንከለና ከምቲ ዝድለውን መሳላጥያታት ረኺብና ስለዘይዓበና ኣባና ዝሰኣናዮ ኣብ ደቅና ድማ ከይድድገም ብምባልሲ ዘድልዮምን ዘየድልዮምን ትገዝኣሎም ማለት እዩ ሓንሳብሲ ዝገዛእኻሎም ንብረትሲ ቫልዩን ዘይህብዎ ክኾኑ ይኽእሉ እዮም ስለዚ ኣብቲ ወጻኢታትሲ ዝያዳ ጥንቃቐ የድልየና ማለት እዩ እንታይ ኢና ክንገብር ዘለና ስለዚ እታ ሕጊ 7 መዓልቲ ትበሃል እንታይ እያ ትሕግዘና ነዚ ንኣብነት ሓንቲ ንብረት ክንገዝእ ኢልና ቅልል ብዝበለት ኣብ ፑቲክ ሓንቲ ጃኬት ዝረኣናያሲ ምፅእ ኢልና ክንገዝኣን ከለና እቲ ስምዒታዊ ድሌታት ኣሎ በቃ ንሳ እንተ ደኣ ገዚእኻሲ ክትሕጎስ ከም ትኽእል ንሳ እንተ ደኣ ገዚእኻያ ሞር ክትማሙቕ ከም ትኽእል ሎማዓንቲ እምበር ፅባሕ እውን ክትፀንሐካ ከምዘይትኽእል እቲ ሩስ ዝኸኣለ ምድፍፋእ ወይ ድማ ስምዒት ኣለዎ ማለት እዩ ከምኡ ዘይኮነ ግን ክኸውን ዘሎ ብውሕዱ ብመንፅር ናይቲ ንሕና ስፐንድ ንገብሮ ደረጃ ክፈላለየ ይኽእል ኸውን ግን ብዝወሓደ 7 መዓልቲሲ ዕድል ክንህባ ክንክእል ኣለና ነታ ንብረት ድሕሪ 7 መዓልቲ እንተ ደኣ ናይ ብሓቂ ተድልየና ኮይና which is እቲ ድሌታት ከምቲ ዝነበሮ ቅድሚ 7 መዓልቲ እንተ ደኣ ኮይኑ እንተ ገዛእናያ ፅቡቕ እዩ ተዘይኮይኑ ግን ኣብ መብዛሕትኡ እቲ ዋጋ ናታ ወይ ድማ ናታ ቫልዩሲ
كم تزدل ويدما كم تناي مجمرة أيقونن مالتي بمنصرنا عبنت جزاخت جزء وانت داخوين حجي جزاخت جزء انت داخون كاس بوحدو 9 معالتي قال جيزه خطبه خت كلا لك مالتيو كتوراردو سلازي اليوم رابعي عين الدرجه سبات كميم زمسلو اليوم رابعي جوجله اتناتهم اتاوي ريجولار زخونه سيفين علوهم زتوسنه برسنتج دماني انفست قبرو بدحرو اتزترف دماني نخال معلوم يوعلوه نتيوم زدليون زدليومن فلاليوم مون سلازي فلتو نخال معلا يوعلوه مالتي سلازي ازيوم رابعي جوجله زبهالو ازيوم تماو بارتي ويدما انفسترات تباهيلوم يصوعو حجي انتا يصبو نغرنا ازيوم ريجولار زخونه سيفين علوهم ዝተወሰነ ድማኒ ኢንቨስት ድማ ይገብሩ ገንዘቦም ሲየውፍርዎ ገንዘቦም ገንዘብ ከም ዝሰርሕ ገብሩ ማለት እዩ ንሶም ንገንዘብ ዘይኮነ ዝሰርሑ ሲ ንገንዘብ ኢሎም ዘይኮነ ዝሰርሑ ገንዘቦም ንዕኦም ይሰርሓሎም ማለት እዩ which is ጽቡቕ ነገር ብኡ መንጽር ድማኒ እንተ ደኣ ክንሪኦ ኮይና ኩሉ ግዜ ሴቭ ምግባር ጽቡቕ እዩ እንተኾነ ግን እቲ 97 ንገብሮ ቫልዩ ሲ ካብ ግዜ ናብ ግዜ እናጎደለ ይዝመጽ ኣይኮነን ቅድሚ 10 ዓመት ዝነበረት 100 ቅርሺ መቸም ሎሚ ክንድቲ ዝነበረቶ ቫልዩ ኣይተግዛእናን እያ ስለዚ ብውሕዱ ካብ 20 ክሳብ 30% ሲ ትጎድል ቫልዩ ናታ ማለት እዩ ኣብ ሴቭ ኣብ ኢንቨስት እንተደኣ ጌርናዮ ግን ንምሳሌ ቅልል ብዝበለ ኣብነት S&P 500 500 እኩባት ካምፓኒታት ናይ ኣሜሪካ ኣብ ናፍተን ኢንዴክስ ፋን እንተደኣ ኢንቨስት ክትገብር ክኢልካ which is ቅድሚ 10 ዓመት ኢንቨስት ንገብር ሲ ሎሚ ብውሕዱ ካብ 220 ክሳብ 250% ይዓቢ ማለት እዩ እዚ ማለት እታ 100 ቅርሺ ዝነበረትና ሲ 320 ክሳብ 350 ክትከውን ትኽእል እያ ማለት እዩ ስለዚ ሴቭ ምግባር ጽቡቕ እኳ እንተኾነ ኢንቨስት ምግባር ግን ዝበለጸ እዩ ማለት እዩ አቤና ኢንቨስት ትገብር እንታይ ዓይነት አሰት ክህልወካ ክእል ኣለዎ ግን ትምህርቲ ክህልወካ ክእል ኣለዎ ከዛ አፍልጦ ብዚያ አፍልጦ ትገብሮ ምናልባት ንኽሳራ ዝሸመሙን ክኾን ክእል እዩ መምሃሩ ኣዝዩ ኣገዳሲ እዩ ማለት እዩ ካልእ ብዛዕባ ክሪፕቶ ካረንሲ ዝብል ክንሪኢና ክሪፕቶ ካረንሲ እቲ ክሪፕቶ ክበሃል እንከሎሲ ሓደ ምስጢር ዝኾነ እንዲሁ ዝተመስጠረ ማለት እዩ እቲ ካረንሲ ከዓ ባጠርያ ማለት እዩ ወይ ድማ ገንዘብ ስለዚ እቲ ክሪፕቶ ካረንሲ ሓደ ዲጂታላዊ ገንዘብ ኮይኑ ኣዝዩ ሰኪር ዝኾነ እንተደኣ ኢንቨስት ክንገብር ተደሊናቡ ኢንቨስት ክንገብር ንኽእል ኢና ትሬድ ክንገብር እንተደሊና እውን ትሬድ ክንገብር ንኽእል ኢና ስለዚ ክልተ ኣማራፂ ኣለና ወይ ድማ ክልተ ኣድቫንቴጅ ኣለዎ ማለት እዩ እዚ ክሪፕቶ ካረንሲ ድማኒ ዲሰንትራላይዝድ ማለት ብዝኾነት ጋቨርንመንት ወይ ድማ ላዕለዎት ኣካላት ዘይውከል ርእሱ ዝኸኣለ ምሕደራን ዘለዎ ማለት እዩ ብመን እዩ ዝዕብለል ወይ ድማ ኮንትሮል ዝኸውን እንተደኣ ኢልና በቶም ናቱ ዓማዊል ወይ ድማ በቶም ናቱ ተጠቀምቲ ማለት እዩ ኩሉ ግዜ ኣብ ክሪፕቶ ኢንቨስት ክንገብር ተደኣ ኮይና ኣዝዩ ጥንቃቐ የድልየና ማለት እዩ ንምንታይ እንተደኣ ኢልና ሃይ ቮላቲሊቲ ስለ ዘለዎ እዩ ኣዝዩ ተነቃፊ ከም ምዃኑ ኣዝዩ ክኸብርን ክሓስርን ስለ ዝኽእል ኣብኡ ኢንቨስት ክንገብር ከለና ኣብ መዓስ እዋን ኢና እውን ኢንቨስት ንገብር ክንክፈልጥ ክንክእል ኣለና ማለት እዩ ኣብ ብዙሕ ኣነ ከም ጌጋ ዝሪኦ ኢንቨስት ክትገብር እንተደኣ ኣብ ክሪፕቶ ወሲንካ ንክንደይ ዝኣክል ኢኻ ክትፅበዮ ዘለካ እንተደኣ ኢልካ ብውሕዱ ካብ 3 ዓመት ክሳብ 5 ዓመት ክኸውን ይኽእል እዩ ዝዓበየ ጌጋ ዝኸውን ግን ክሪፕቶ ክበሃል እንከሎ ሰብ በቃ ሸበድበድ ይብል እቲ ቫልዩ ናቱ ክውስኽ እንከሎ ማለት እዩ ኣብቲ ሽዑ እዋን ይገዝእ ዳሕራይ ክሪፕቶ ካረንሲ ዳ ስቂልካ የበዓል ቢትኮይን ሕጂ ወዲቐነን ክበሃል ከሎ እቲ ቁርብ ዝነበሮ ሰብ ትርጉም ዘይብሉ ተኮይኑ ዳ ኢሉ ይሸጦ ማለት እዩ ግን ብኣንጻር ክኸውን ዝግብኦ
كحاسر እንከሎ ክትገዝእ ምስ ከበረ ግን ክትሸጦ ኣለካ ማለት እዩ ኢንቨስት ትገብሮ ገንዘብሲ ዘሕምመካ ክኸውን ክኽእል ኣለዎ ማለት እዩ ስለዚህ ኩሉ ግዜ ኣብ ኢንቨስትመንት 100% ናተይ ገንዘብ ከዓቢ ይኽእል እዩ ክንዚ ፕሮፊት ክረክብ ኢልካ ትንየተሉ ክሳዕ ዘይኮነ ኢን ኬዝ ምናልባት ክሳራ እውን እንተጋጢሙሲ ኣነስ ኣፎርድ ክገብሮ ይኽእል ኢልና ክንሓስብ ክንክእል ኣለና ማለት እዩ ካብኡ ብምቕፃል ብዛዕባ ፎሬን ኤክስቼንጅ ማርኬት ወይ ድማ ፎሬክስ ዝብል ኢና ክንርኢ ማለት እዩ ፎሬክስ እንታይ ማለት እዩ ኣብ ፎሬክስ ከመን እዮም ዝሳተፉ ናይ ፎሬክስ ትሬዲንግ ሴሽን ወይ ድማ እቲ ወቅትን ግዜን መዓስ ይኽፈት መዓስ ይዕፆ ካልእ ክሪፕቶ ካረንሲ ፔርስ ብኸመይ ዝሰርሕ እንታይ ማለት ይኸ ሪስክ ማኔጅመንት ንሕና ሪስክ ብኸመይ ኢና ማኔጅ ንገብሮ እቲ ትሬዲንግ ሳይኮሎጂ ዝበሃልሲ ማዕረ ክንደይ እዩ ኣገዳሲ ኣብ ትሬዲንግ ከምኡ ድማኒ ንሕናስ እዚ ኩሉ ኣፍልጦ ወይ ድማ እዚ መብርሂ እንተደኣ ሒዝና ወይ መንቋሕቋሕታ እንተደኣ ሒዝናሲ ብኸመይ ኢና ንሕና ክንጅምር ንኽእል ዝብል ከዓ ክንሪኦ ኢና ማለት እዩ ኣብ መወዳእታ ሕቶን ርኢቶን እንተደኣ ሃልይኩም ከዓ ክንቅበል ኢና ስለዚ ምናልባት ከም ብሓንሳብ ክንከይድ እውን ስለ ዘለና ኣብ ገሊኦም ተርምስ ወይ ድማ እትዮም ቃላት እትዮም ናብ እንግሊዝኛ ከተርዕሞም እውን ቁሩብ ስለ ዝኸብዱ ብዝተኻለኒ መጠን ብትግርኛ ክገልፆም ክፍትን እየ ግን ብሓንሳብ ክንከይድ መጠን እንታይ ክብል ስለ ዝደለኹ እየ ኣብዚ ከም ንኡስ ኣርእስቲ ኣቐሚጠልኩም ኣለኹ ማለት እዩ እቲ ኢንቨስትመንት ክንብል ከለና ወፍሪ ማለት እንዲ ኣብነት ከምዚ ሓደ ሓረስታይ ሓንቲ ፍሩታ ምስ ዘርኣ ኣራንሺ ዘሪኡ ን5 ዓመት ድዩ 3 ዓመት ወይ ድማ ክንድቲ ክትወስቶ ትኽእል ናብ ፍረ ክሳብ ትበፅሐሉ ኮስኪሱ የዕብዩ ዓቕሊ ገይሩ ተፀቢዩ ድሓር ድማ እቲ ናታ ምህርቲ ዝሸጦ እዚ ናይ ሎንግ ተርም ፕላን ዘለዎ እዩ ማለት እዩ እዚ ድማ ኢንቨስተር ተባሂሉ ይፅዋዕ እዚ ዓይነት ኣታዊ ከምፃልና ዝኽእልሲ ወፍሪ ወይ ከዓ ኢንቨስትመንት እዩ ቀፂልና ብዛዕባ ትሬዲንግ ዝብል ድማ ክንርኢና ማለት እዩ ትሬዲንግ እንታይ ማለት እንተደኣ ኢልና ንግዜኡ ክትገዝእን ክትሸይጥን ከለኻ እዩ ስለዚ ትፅበዮ ናይ ነዊሕ እዋናት ግዜ የለን ኣብ ሓፂር እዋን ገዚእኻ ትሸይጥ ልክዕ ከምቲ ቤርዱራ ድዩ ወላ እንዳ ስቤዛ ዘለዎ ልክዕ ከምኡ ማለት እዩ ኣስቤዛ ኣምፂኡ ዳይሬክት ድኻ ይሸይጥ ማለት እዩ ቢዝነስስ ክበሃል እንከሎ ከምዚ ኩልና ንፈልጦ እንዳ ዱኳን ክኸውን ይኽእል እዩ ባርበር ሾፕ ክኸውን ይኽእል እዩ ዋኤቨር እዚ እቲ ቢዝነስ ዝበሃል እዩ እስካም ክበሃል ከሎ እንታይ ማለት እዩ ብዙሕ ግዜ ብፍላይ ከምዚ ናይ ፋይናንሻል ኢንዱስትሪ ሰብ ዝተራኽፍ በብዙሕ ግዜ በዞም ስካምስ ዝበሃሉ ይጥቃዒ ማለት እዩ እዞም ስካመርስ ዝበሃሉ እንታይ እዮም እንተደኣ ኢልና ናይ ሓሶት መብፃዕታት እዮም ዝህቡኻ እዚ እንታይ ማለት እዩ ገንዘብካ ክንዲዚ እንተደኣ ኣቲኻስ ድሕሪ ዝተወሰነ ግዜ ድማኒ ከምዚ ክኸውን ይብሉኻ ድሕሪ ዝተወሰነ 100 ክኸውን እዩ 100 ዝነበረኻ ድሕሪ ወርሒ 2 ወርሒ ድማኒ 500 ክኸውን እዩ ወይ 1000 ቅርሺ ክኸውን ኢሎም ናይ ሓሶት ዝኾነ እንታይ ሽሙ ይህቡኻ መብፃዕታት ይህቡኻ ማለት እዩ እዚ ግን ካብ ሓቂ ዝረሓቐ ይኸውን ካልእ ፎሬክስ ዝብል ክንርኢና ማለት እዩ እቲ ፎሬክስ እንታይ ማለት እዩ ናይ ሕፅረተ ቃል ናይ ፎሬን ኤክስቼንጅ ማርኬት እዩ እዚ ድማኒ ሕፅር ብዝበለ ናይ ደገ ለውጢ ወይ ድማ ናይ ደገ ሸርፊ እዩ ስለዚ ሸርፊ ካብን ናብን ክመላለስ እንከሎሲ እዚ እቲ ፎሬክስ ወይ ድማ ፎሬን
ኤክስቼንጅ ማርኬት ተባሂሉ ይጽዋዕ ካረንሲ ፔር ማለት ድማኒ ካረንሲ ማለት እቲ ባጠርያ ማለት እዩ ፔር ማለት ድማኒ ጽምዲ ማለት እዩ ስለዚ እቲ ካረንሲ ፔር ክንብል እንከለናሲ ጽምዲ ናይ ባጠርያ ማለት እዩ ካብኡ ብምቕጻል ፒፕ ዝብል እውን ክንርኢና ፎሬክስ ፒፕ እንታይ ማለት እዩ እንተዳኢልና እቶም ካረንሲ ፔርስ ዝበሃሉ GBP USD እንተዳ ወሲድና ንኣብነት GBP ማለት ግሬት ብሪቲሽ ፓውንድ ማለት እዩ USD ማለት ከዓ US ዶላር እዩ ተዳርያ እንሪኦ ሃሊናሲ GBP USD ኩሉ ግዜ ኣብ ፎሬክስ ትሬድ ክትገብር እንከለኻ ብካረንሲ ፔርስ ኢኻ ትሬድ ትገብር እዚ GBP USD እዚ ማለት ንኣብነት ሓደ ቅርሺ ፓውንድ ናብ USD ክትቅይሮ 1.30 እንተዳ ኮይኑ እቲ ፒፕ ዝበሃል ድማኒ እቲ ራብዓይ ደሲማ ፕሌስ ሒዙ ዘሎ እቲ 30 ዝበልናዮ እቲ ራብዓይ ደሲማ ፕሌስ ማለት እዩ እዚ እንታይ ይበሃል ፒፕ ተባሂሉ ይጽዋዕ ብጌርና ኣብ ዝቕጽል ክንሪኦ ኢና ስፕሬድ ተባሂሉ ዝግለጽ ድማኒ እቲ ፍልሊ ኣብ መንጎ ገዛእን ሸያጣይን ዘሎ እቲ ስፕሬድ ተባሂሉ ይጽዋዕ ከምዚ ኣብ ሓደ እንዳ ወርቂ ከይድና ክንገዝእ ከለናን ክንሸይጥን ከለናንሲ በበይኑ ዓይነት ዋጋ እዩ ዘለዎ ስለዚ እዚ እንታይ ተባሂሉ ይጽዋዕ ስፕሬድ ተባሂሉ ይጽዋዕ ማለት እዩ just give me a second Alme I don't know for some reason No problem. okay charge خبره okay sorry ስለዚ ብዛዕባቲ ናይ leverage ዝብል እንተዳሪና ድማ leverage እንታይ ማለት እንተዳኢልና ኩሉ ግዜ ንሕና ገንዘብና ኣብ ትሬዲንግ let's say 100 ቅርሺ እንተዳ ሃልያትና ብ100 ቅርሺ ጌርና ፎሬክስ ትሬድ ክንገብር ኣይኽእለናኒ በቲ leverage ዝበሃል ግን እቲ ንሕና ገንዘብ እንታይ ይገብረልና እቲ ብሮከር 100 ቅርሺ ዝነበረና ዲፔንድ ኣፍቲ ንሕና leverage ስለዚ 1 to 10 ክኸውን ይኽእል 1 to 100 ክኸውን ይኽእል 1 to 30 ክኸውን ይኽእል ሓደ ን20 ወይ ድማ ሓደ ን50 ድዩ ሓደ ን100 ድዩ ብኡ መንፅር እቲ ንሕና ገንዘብ እንታይ ይገብረልና يعبيلنا مالتي سلازي قرشي زنبرتنا 100 قرشي خمزلاتنا RU ابت ماركت تريد كنقبر ابت عراقا خمز نساتف يقبر مالتي اتي ستوب لوس كبهال كله دماني كل جيزة اب ماركت تريد كتقبر انكالخا سقيل كايكون كان تعطو كل جيزة سيت ابت تقبر له اتي ستوب لوس علو ستوب لوس ناي وحسنات كا مقنت مالتي ستوب لوس انت زي كالو لك كم تقالو ز قلطو نتنات كا خساراسي دو تبللو هذا ميلاي مالتي اتي تيك بروفيت كبال انكالو دماني نهانا مخسب جين نقبرلو ويدما علامان نقبرلو اتي تيك بروفيت تبهايلو يتسوع قال اتي ريسك مانجمنت كبهالن كلو لك خمس كاسكو حدا موتور بايك ويدما بشكلتا ززور كاسكو خقبر زلو اتي ريسك مانجمنت زبهال دماني نتناتنا ريسك مينيمايز نقبرو ريسك ناتنا مانج نقبرو مالتي استراتيجي خبهال كلو اتي جيم بلاني سلت خهلوكا خلالو وي ميلا خهلوكا خلالو اب حدا صوتا كتعوت انت داخونكا بروكر زبال دماني افوريكس بزيكا بروكر تريد كتقبر سلازي تقل سلازي كاب كم نغرتي كاب كماين كما هم النغرتي نابت ماركت امون غنا خوينو زغلغل
انت دا هاليو اتي بروكر تباهيلو زصواعي مالتي ازي اتي ميدل ماني قصينا اتي لوكيديتي زبحال لوكيديتي مالت لكع كمزي اباسكا زلو ماي ازي دما لوكيديتي تباهيلو يصواع volatility خبحال انكلو اتي fluctuation ወይ ድማ ቲ ክብን ለጠቅ ናይቲ ዕዳጋ ወይ ድማ ናይቲ ማርኬት አመወዳእታ ንሪኦ ምናልባት ብዙሕ ሰቡን ከም ኣብዝናና ሕብረተሰብ ዓቢ ሃስያ ዘውረደ እዚ MLM ዝበሃል ወይ ድማ ማልቲ ሌቨል ማርኬቲንግ ተባሂሉ ዝግለጽ ብዙሕ ግዜ ብፍላይ ድማኒ እዚ ናብ ኣብዝናና ሕብረተሰብ ከም ሓደ ስካመርስ ክንብሎም ንኽእል እዚ ጥቀምሉ ድማ ዓቢ ፀገም ኣሎ ማለት እዩ እዚ MLM ዝበሃል ገሊአን ፕሮዳክት ዝሸጣ ትካላት ክኾና ይኽእላየን ገሊአን ድማኒ ናይ ኤዱኬሽን ፕላትፎርም ክኸውን ይኽእል እዩ ስለዚ ተን ናይ ትካላት ወይ ድማ ፕሮዳክት ዘለወን ፕሮዳክት ካብቲ ትካል ትገዝእ ንስኻ ገዚእኻ ግን ካልእ ሰብ እንተደኣ ክገዝእ ዓዲምካ ንሰን ድማኒ ኮሚሽን ይሓስባልካ ወይ ድማ ካብቲ ዝረኸቦ መኽሰብ ዝተወሰነ መኽሰብ ንዓኻ ይኸፍላኻ ማለት እዩ which is ሰብ ከተምፅእ እንተደኣ ኮንካሲ ክትክፈል እንተደኣ ኮንካሲ ሰብ ከተምፅእ ክትክእል ኣለካ ምናልባት ገሊአን እውን እቲ ፕሮዳክት ዘይብለን ወላ ናይ ኤዱኬሽን ፕላትፎርም ዘይኮና ድማኒ ገንዘብካ ጥራይ ትህብ ገለ ትኸፍለካ እታ ካምፓኒ ንስኻ ሰብ እንተደኣ ኣምፂኻ እቲ ሰብ ድማኒ ከምኡ ሰብ ከምፅእ ክኽእል ኣለዎ ስለዚ at the end of the day ካብቲ ንስኻ ዘምፀኻዮ ሰብ ኢኻ ንስኻ ፕሮፊት ዝህልወካ ንሱ እዩ ዝኸፍለካ እምበር እታ ትካል ናይቶም ክልተ ዝመፁ ኮሚሽን ትወስዶ ዓብዪ ረብሓ እዩ ዘለዋ ማለት እዩ ኣብዚ በዝሐ ናሕና ሕብረተሰብ ድማ ብዙሕ ማዕሮ እቲ ናቶም ዝነበሮም ሕውነት ዝነበሮም ፍቕሪ ክበትኩ ድማ ትርኢ ማለት እዩ ምናልባት ናሕና ሕብረተሰብ ሓቂ ንምዝራብ ከምዚ ስትሬት ኣዌይ ንክህብትም እኳ እንተዘይደል ምህብታም እኳ ዝፅላእ እንተኾነ ግን ምስ ብዙሕ ሽግራቱ ገለ ሰብ ኣብ ሊብያ ሓዊ ሓፍቲ ይህልዎ ወይ ኣብ ኢትዮጵያ 8,000 ተባሂሉ በቃ ኣትሊስት ኣብዚኣ ከምዚኣ እንተገይረሲ ዕዳይ እውን ክሽፍን እየ ካብ ምባል ብዘይ መፅናዕቲ ይኣትዎ ማለት እዩ ኣብዚ በዝሐ ድማኒ ሰብ ከዓ ክሳራ የጋጥሞ ማለት እዩ ኦኬ ፎሬክስ እንታይ ማለት እዩ እንተራኢልና ብሕፅረተ ቃል ናይ ፎሬን ኤክስቼንጅ ማርኬት ኮይኑ እዚ ግሎባል ማርኬት ፕሌስ እዩ 7.5 ትሪልዮን ዶላር ድማ within 24 hours circulate ይገብር ካብን ናብን ማለት እዩ ስለዚ ኣዝዩ ግዙፍ ዝኾነ ናይ ፋይናንሻል ኢንዱስትሪ ማለት እዩ 7.5 ትሪልዮን ዶላር ኣዝዩ ግዙፍ ዝኾነ ገንዘብ ኣብ ውሽጢ 24 ሰዓት ካብን ናብን ይመሓላለፍ ማለት እዩ foreign exchange market decentralized company ወይ ድማ ሓደ ናይ ግዙፍ ዝኾነ ናይ ፋይናንሻል ኢንዱስትሪ እዩ እዚ decentralized ዘብሎ ድማኒ ብዝኾነ ጋቨርንመንት ወይ ድማ ብዝኾነ መንግስታት ዝውከል ብዘይ ምዃኑ እዩ ማለት እዩ ስለዚ ምናልባት ቅልል ብዝበለ ክንርድኦ እንተደኣ ኮይና እቲ ፎሬክስ ክበሃል እንከሎሲ ልክዕ ከምዚ ገንዘብ ምልውዋጥ ኣብ ኣፍሪቃ ንዘሎ ሓውና ክንሰደሉ እንተደኣ ኮይናሲ ኣብዚ ብፓውንድ ንህቦም ኣብ ኣፍሪቃ ድማ በቲ ናይቲ ዓዲ ገንዘብ ሂብዎም ስለዚ እቲ ዝግበር እቲ ትራንዛክሽን እዚ እቲ ፎሬክስ ተባሂሉ ዝፅዋዕ ማለት እዩ ምናልባት ቀደም እውን ብንዋት ሰብ ይቀያየር ነይሩ ቡን ዘለዎ ብጣፍ ይቕይሮ ምናልባት ጥሪት ዘለዎ ኣድገ በቕሊ ዘለዎ ድማኒ ምናልባት ብከብቲ ይቕይሮ እዚ ዝነበረ ምስ ምዕባለታት ድማኒ ኣብዚ ሕጂ በፂሕዎ ዘሎ ዓለም ለኻዊ እቲ ናትካ ካረንሲ ትሸጠሉን ትልውጠሉን ወይ ድማ ትቀያየረሉ ፊዚካል ዝኾነ ገንዘብ ኣብ ኢድካ ትሕዞ ዘይኮነሲ
كل جزء أونلاين زجبري زي foreign exchange market زبحال مالتي سلازي نسخات جز علو تشت علو تكاليلن مالتي سي جنزب كاس direct نتسبت هو أيقونن ويدما كابسب تقبله يكونن أب أونلاين تجبر عداقاي مالتي سلامنتايو أب فوريكس زيادة تبغ زجبره ويدما تريد كنجبر كم حدا opportunity توسيدو انت دعلنا ات liquidity زبلنايو هاي liquidity سلازلوي كومدماني اتي leverage زبحال بمنقد نايت بروكر غيركا تريد كتجبر انكالخاسي ات leverage أزيو حقازي انتاين ماليت انت دعلنا بكهلونا زلو عقم جنزب انت دا شعق الشغينو after market كنأتو جن جنزبنا شعق الشزنبرة بمئة شع كم زلنا اتنهنا بروكر انت يقبر يريلنا ماليتي سلازي نحن after market كنأتو عبي عدل يخون مالتي اتي بروكرز نبلو زلنا ويدماتي سالساي اكل نعو أو مسؤول جوين تجبره مصنعتات الله سلازي regulated زخونو brokers دي ما يكونون أصنعها كتفلت أو كتقل على كام على تنتزي كونه أتي كم deposit هاو كيام جنزبون already نو حزمون كتفو يخليهم كم تمستمر الزبل نايو مالتي سلازي أزيد أي حتى تيجي كل جزء أب forex تبغى نجارو نابنت النقدي انت دا حد دكان زلوا سبسي كل جزء تزحزو نبرت كوسخليو زصبيو دا موبايل زشيت انت دا حالي وس حد سب موبايلو كاب زغزو نت زلوا فاليو كابت زلاتو كوسخ يزدلا يكون افوريكس جن كومي يكونن ماركت كودلن كوسخن كلو اب كل تريد كتجبر تخلي خا تجزن كتشيت انت تخلي خا مالتي زي هذا كابت تصبو نغاري قال افوريكس منيم زساتفو نزبل دماني وي دماتيم بارسيبانت ناي فورين اكسچينج ماركت منغستات كونه يخوليم اتي كوميرشال بانكس سنترال بانكس كوربوريشنز انفستمنت فاندز كومدما تريدرز كماين كمابزي غليخم كازلخم وي دما ناي مصاي تريدرز تخونو مالتي سلازي كل جزء اتي شو حتى نتبع $5 تريليون كبهالن كلوسي كمزي كاب حدا هاجر ناب حدا هاجر خيد كله تجنزب نابنت كاب أمريكا ناب تشاينا زخيد جنزب سي بملك زي فوركسيو كابن نابن زساغاجر مالتي سلازي ازي دماني جزوف كبلو زخاله شو حتى نتبع تريليون كبهال كلوسي بغصري قليل كسر سلازي كونه أب فوركس زلو سيشن ويدماتي سيشنات أربعة سيشن علو كمزي أب سكرين نريو زلنا أتي لندن سيشن نيويورك سيشن طوكيو سيشن كومدما سيدني سيشن تباهيلو أب أربعة سيشنات علو مالتي إذا انتا يوز حق زنا انت دايلنا كل جيزي أب فورين اكسچينج ماركت 24 ساعة معالتي أب سومن دماني عمشت معالتي كفوتي مالتي قدامن سنبتن ترايو عطو لذي نابن لندن سيشن كدبدن كلنا كاب ساعة شمن تناينو جوه ساب ساعة حمشت باقوات أسراني عدي إنجليز كفوتي تماركت مالتي اتي نيويورك سيشنز بحال دماني كاب ساعة حدا بنايا قوات أسراني لندن كساب ساعة عسرت دماني كفوتيو لذي كل جزء أبيناي ساعاتي خان السخاز تعمكا ناي ليت سراح ناي كتر سراح بزي يقدس أبستفل عليه عين السيشنسي تريد كتقبر تخليخا مالتي من البعض تتفللي وانتاي انت دايلنا نابنة أمونغو لندن سيشنن أمونغو نيويورك سيشنن overlaps بحالالو أزنتاي مالتي انت دايلنا ماركت ساعات حدا يزغفت نيويورك سيشن ساعات حدا جن ستيل لندن سيشن دماني تخفيت الله سلازي كاب ساعات حدا خساب ساعات حمش تزلو إذا كلتي سيشناسي تخفيت الله مالتي إذا بو منصر overlap تباهيلي تسوع مالتي أبز دماني هاي volatility سلازلو تريد نخد قبر تبغيو بو منصر دماني
ክሳራውን ከጋጥም ኽእል እዩ ግን ብዝበዝሐ እቲ ማርኬት ካብና ብንዝቃሳቀሰሉ እዋኒ ማለት እዩ ምናልባት ኣብ ሲድኒ ሴሽን ትሬድ ክንገብር ተዳ ኮይና ግን እቲ ስፕሬድ ንብሎ ዝበልናዮ ኣብ መንጎ ገዛእን ኣብ መንጎ ሸያጥን ዘሎ ጋብ ኣዝዩ ዓብይ ይኸውን እሞ ኩሉ ግዜ ማርኬት ንሕና ክንኣቱን ከለና ብዒስራ ከሎ ዝኣተናሲ ንኣብነት ባይ ክንብል እንተዳ ኮይና ወይ ክንገዝእ እንተዳ ኮይናስ ብ25 22 ከም ዝኣተና ኣብቲ ማርኬት የእትወና ማለት እዩ እዚ እንታይ እዩ እቲ ጋብ ኣብ መንጎ እቲ ባይን ሴልን ክንብል ከለና ወይ ድማ እቲ ሰፕላይ ኤንድ ዲማንድ ዝዓበየ ስፕሬድ ስለ ዘለዎ እዩ ከም ዝበልናዮ እቲ ካረንሲ ፔር ዝበሃል ብፅምዲ ወይ ድማ ተቋሪኑ ዝኸይድ እቶም ባጠርያ ንኣብነት GBP USD እንተዳኢልናሲ ወይ ድማ ዩሮ USD እንተዳኢልና ዩሮ versus USD GBP JPY GBP CAD USD ሼፍ እዚኦም የምቶም ካረንሲ ፔርስ ተባሂሎም ዝጽውዑ ማለት እዩ ንኣብነት ኣብ GBP USD እዚ ሕጂ ዘሎ ሸርፉ እኳ ክንድዝ እንተዘይኮነ ግን ኩሉ ግዜ እቲ ቀዳማይ ካረንሲ ዘሎ እዚ እቲ ቤዝ ካረንሲ ተባሂሉ ይጽዋዕ ማለት እዩ እዚ እቲ መራሒ ወይ ድማ እቲ ዘዋሪ ኩሉ ግዜ ድማኒ ክንደ ሓደ ቅርሺ ዝውከል እቲ USD ዝበሃል ድማኒ ካረንሲ ተባሂሉ ወይ ድማ ኮቴሽን ካረንሲ ተባሂሉ ይጽዋዕ እዚ ድማኒ እቲ ቁጽርታት ድማኒ በዚዩ ዝዕየር ወይ ድማ በዚዩ ዝውከል ንኣብነት ኣብዚ ንሪኦ ዘለና ቁጽሪ ሓደ GBP ሓደ ነጥቢ 2449 እዚ ብUSD ክቅየር እንከሎ ማለት እዩ ስለዚ ቅርሺ እንተዳ ሂብካዮምሲ እዚ ክሽረፍ ይኽእል ማለት እዩ ሓደ ነጥቢ 2749 እቲ ፒብ ዝበልናዮ ካብቲ ራብዓይ ዴሲማል ፕሌስ እዚ 9 ወይ ድማ እዛ ክልተ ዘለዋ እዚአን ፒብ ተባሂሉ ይጽዋዕ ማለት እዩ ንኣብነት እቲ ማርኬት ካብ 49 ናብ 52 ከይዱ ኣብ ዝመንጉኡ ዘሎ ናይ 3 ፒብ ጋብ ኣለዎ ማለት እዩ ስለዚ እዚ እንታይ ትፍልሊ እንተዳኢልናዮ ናይ 3 ፒብ ኣለና which is ዝደቀቀ ቁጽሪ ናይቲ ሸርፊ ኩሉ ግዜ ኣብ GBP USD ይኹን ወላ ኣብ ካልኦት ካረንሲ ፔር ባይ ወይ ሴል ክንብል ከለና እቶም ቢድ ፕራይስ ወይ ድማ አስክ ፕራይስ ተባሂሎም ድማ ኣለውና ማለት እዚ ከምቲ ዝበልናዮ ኩሉ ግዜ ኣብ ሓደ እንዳ ዕዳጋ ኣብ እንዳ ወርቂ እንተዳ ኸይድካሲ ክትገዝእ እንከለኻን ወርቂ ሃሊብካ ክትሸይጥ እንከለኻን ዘሎ ዋጋ በበይኒ ብኡ መንፅር ድማኒ እዚ እቲ ቢድ ኤንድ አስክ ተባሂሉ ይጽዋዕ ካልእ ንባዕሎም እቶም ካረንሲ ፔርስ ድማኒ ሰለስተ ዓይነት ካረንሲ ፔርስ ኣለዎ እቶም ማጆር ካረንሲ ፔር ማይኖር ካረንሲ ፔርስ them exotic currency pairs ተባሂሎም ድማ ይጽውዑ ማለት እዩ እቶም ማጆር ካረንሲ ፔርስ ዝበሃሉ ትሑት ዝኾነ ስፕሬድ ሃልይዎም ሃይ ሊኩዊዲቲ ድማ ኣለዎም እቶም exotic currency pairs ዝበሃሉ ድማኒ ዝዓበየ ጋብ ናይ ስፕሬድ ኣለዎም እንደገና ድማኒ ሃይ ቮላቲሊቲ ኣለዎም እቶም ማይኖር ዝበሃሉ ግን BJK USD እዚኦም ድማኒ ማእከላይ ዝኾነ ሊኩዊዲቲ ማእከላይ ዝኾነ ድማኒ ስፕሬድ ኣለዎም ማለት እዩ ኦኬ ሎት ሳይዝ ማለት ንኣብነት GBP USD እቲ ካረንሲ ፔር እንተዳ እዚ ዋጋ ኮይኑ ዝቕየረሉ ሓደ GBP ናብ USD ክቅየር ከሎ 1.2749 እንተዳ ኮይኑ ከምቲ ዝበልናዮ እዛ መወዳእታ ዘለዋ መበል ራብዓይ 9.5 ዘለዋ እዚአን እተን ፒብ እየን ኣብ መንጎአን ዘሎ ፍልሊ ድማኒ ፒብ ተባሂሉ 4 ፒብ ኣሎ 4 ፒብ ተባሂሉ ይጽዋዕ ኦኬ እዚ 4 ፒብ ብመልክዕ ገንዘብ ክዕየር እንከሎሲ ክንደይ ይኸውን እንተዳኢልና ግን እዚ ኣብቲ ማርኬት ባይ ወይ ሴል ክንብል ከለና እንጥቀመሉ ሎት ሳይዝ እዩ ዝዕየር ማለት እዩ ስለዚ 4 ዓይነት ሎት ሳይዝ ኣለዉ እዞም 4 ዓይነት ሎት ሳይዝ ድማኒ ስታንዳርድ ሎት ሳይዝ ሚኒ ሎት ሳይዝ ማይክሮ ሎት ሳይዝ ናኖ ሎት ሳይዝ ተባሂሎም
4 يخفلوا مالتي حجي تيوم نانو لو سايز بحالو دارغا تريد اي نغبرلو منينا كمايكرو ميني ستاندرد لو سايز جميرنا نزوم سلسته ግን ከከምቲ መጠን ናይቲ ካፒታል ናትና ትሬድ ንገብር ማለት እዚ እንታይ ማለት እንተዳልና ስታንዳርድ ሎ ሳይዝ ትሬድ ትገብር ተዳሃለኻሲ 100,000 ዩኒት ይልወካ ወይ ድማ ትሬድ ትገብር ማለት እቲ ሚኒ ሎ ሳይዝ በሃል ድማኒ 10,000 እቲ ማይክሮ ሎ ሳይዝ በሃል ድማኒ 1,000 ዩኒት ክበሃል ከሎ እቲ ዝደቀቀ ሸርፊ ናይቲ ካረንሲ ፔሪ ማለት እቲ ቮሊዩም ወይ ድማ እቲ አፕትናትና ማርኬት ፕሌስ ባይ ወይ ሴል እንብለሉ አፕሊኬሽን አቡ ነእትዎ ቁጽሪ ድማኒ ሓደ እንተዳ ኮይኑ እቲ ስታንዳርድ ሎት ሳይዝ ማለት 0.1 እንተዳ ኮይኑ ከዓ ሚኒ ሎት ሳይዝ ማለት 0.01 ካኒ ማይክሮ ሎት ሳይዝ ማለት እዚ በማይክሮ ሎት ሳይዝ አነ ትሬድ ይገብር ኣለኹ እንተዳ አይለ ነዚኣ ናብ ገንዘብ ትቀይር እንተዳ ኮይነ ዝጥቀመላ ፎርሙላ ዝረብሐ ብ10 ይገብር ማለት እዚኣ 10 ሰንትስ ወይ ድማ 10 ፔንስ ትኸውን ዋጋ ናይ ሓንቲ ፒፕ ስለዚ 4 ፒፕ ፕሮፊት እንተዳ ገይረ ሙኻናተይ እቲ ሎት ሳይዝ እንተዳ ማይክሮ ሎት ሳይዝ ኮይኑ 4 ሳንቲም ዝረብሐ ብ10 ሳንቲም 4 ፒፕ ዝረብሐ ብ10 ሳንቲም 40 ሳንቲም ፕሮፊት ገይረ ኣለኹ ማለት እዩ እቲ ሚኒ ሎት ሳይዝ ማለት ድማኒ 0.1 ሎት ሳይዝ ዝረብሐ ብ10 1 ፓውንድ ወይ ድማ 1 USD ማለት እዩ ስለዚ ዋጋ ናይ ዘን 4 ፒፕ ፕሮፊት ዝገበርክዎን ብመንጽር ገንዘብ እንተዳ ክንሪኦ ኮይና 4 ቅርሺ ፕሮፊት ገይረ ኣለኹ ወይ ድማ ሉዝ ገይረ ኣለኹ ንብል በሚኒ ሎት ሳይዝ እንተዳ ትሬድ ንገብር ሃሊና በቲ ስታንዳርድ ሎት ሳይዝ ዝበሃል ትሬድ ንገብር ተዳ ሃሊና ድማኒ ሓደ ፒፕ ዋግኡ 10 ፓውንድ ወይ ድማ 10 ዶላር ይዝኸውን ማለት እዩ ስለዚ 4 ፒፕ ፕሮፊት ተገይርካ 40 ቅርሺ 4 ፒፕ ሉዝ ተገይርካ ድማኒ 40 ቅርሺ ሉዝ ገይርካ ኣለኻ ማለት እዩ ስለዚ ትፍልልዩ ከምዚ ይመስል ካልእ ክንጥቀመሎም ወይ ድማ ነቲ ናይ ትሬዲንግ ስኪል ናትና ወይ ድማ ትሬድ እንገብረሎም ቶም ቱልስ ዝበሃሉ ወይ አፕሊኬሽንስ ሓደ እቲ ሜታ ትሬደር 5 እዩ MT5 ተባሂሉ ዝፅዋዕ ሰባት እውን ሜታ ትሬደር 4 ይጥቀሙ እዮም ግን እቲ ሜታ ትሬደር 5 ን ሜታ ትሬደር 4 ን ፍልልዩ እቲ ሜታ ትሬደር 4 አፕዴትድ ዘይኮነ እዩ ወይ ድማ ናይ ቅድም ዝነበረ እጅግን እቲ ሌተስት ዝኾነ ግን እዚ ሜታ ትሬደር 5 እዩ ኣዝዩ ቀሊልን ጽፉፍን ዝኾነ ትጥቀመሉ ማለት እዩ ካልእ ነቲ እዚ እቲ ሜታ ትሬደር 5 ዝበሃል ነቲ ማርኬት ባይ ወይ ሴል ትብለሉ ሓደ አፕሊኬሽን እዩ እዚ ትሬዲንግ ቪው ዝበሃል ግን ነቲ ማርኬት ዕዳጋ ናበይ ገጽዩ ዝኸይድ ዘሎ ይውስኽ ዲ ወላ ይኸብር እንሪአሉ ወይ ድማ ንፈልጠሉ እዚ ትሬዲንግ ቪው እዩ ትሬዲንግ ቪው ብናጻ ኣብ ጉግል እዚኦም ኩሎም አፕሊኬሽን ብናጻ እዮም እቲ ትሬዲንግ ቪው ከዓ ኖርማል ኣብ ዌብሳይት ከድና ብምጽሓፍ tradingview.com ኢልና እንተዳ ኣቲና ቲ ቻርት ናይቲ ካረንሲ ፔርስ ከርእየና ይኽእል ማለት እዩ እዚ ማይ ፎሬክስ ቡክ ዝበሃል ኣለና ነቲ ንሕና ነትና ሪስክ ማኔጅመንት ወይ ድማ ክንደይ ፒፒና ሉዝ ክንገብር ብመንጽር ገንዘብ ክንደይ ካልኩሌት ክንገብር ዝሕግዘና ድማኒ እዚ እቲ ማይ ኤፍኤክስ ቡክ ተባሂሉ ይጽዋዕ እዩ እዚኦም ድማኒ እቶም ፋንዳሜንታል አናሊሲስ ንገብረሎም እዮም ፋንዳሜንታል ማለት እቲ መሰረታዊ ዝኾነ መጽናዕቲ ክትገብር እንከለኻ ብሉምበርግ ኣሎ ሲኤምቢሲ ኣሎ ቢቢሲ ፋይናንስ ኣሎ እዚ ፎሬክስ ፋክተር ኣሎ በዚኦም ጌርና ንሕና እንታይ ንገብር እቲ ፋንዳሜንታል ዝኾነ አናሊሲስ ነቲ ማርኬት አናላይዝ ንገብር ስለዚ ኒውስ ኣሎ ድዩ ወላ ኩናት እንተዳ ሃልዩውን ዓቢይ ጽልዋ ስለ ዘለዎ ኣብቲ ማርኬት ክብል ለጠቐም ክብል ስለዚ በዚኦም ዌብሳይትታት ንሕና ድማኒ እቲ ፋንዳሜንታል አናሊሲስ ዝኾነ አናላይዝ ንገብር ማለት እዩ ካልእ 4 ዓይነት ትሬደርስ ኣለዉ እቶም ቀዳሞት ትሬደርስ እዚኦም
scalpers ተባሂሎም ጽውዓ ወይ ድማ scalp trade ዝገብርዮም እዚኦም ሃይ ስፒድ ዘለዎም ትሬደርስ እዮም ኣብ ማርኬት ናይ ሓፂር ግዜ ዝኾነ ኣቲኻ ናይ መውፃእ ትኽሳራ ይኹን ቲ ፕሮፊት ሲ ናይ ሓፂር ግዜ ምናልባት እዚ ብግዜ ክልክዕ እንተ ኮይኑስ ካብ 1 ደቂቕ ክሳብ 5 ደቂቕ ክኸውን ይኽእል እዩ ማለት እዩ እቲኦም ዴይ ትሬደር ዝበሃሉ ድማኒ ብመንፅር ግዜ ክንሪኦ እንተ ደኣ ኮይና ካብ 15 ደቂቕ ክሳብ ፍርቂ ሰዓት ወይ ድማ 1 ሰዓት ኣብቲ ማርኬት ዝጸንሑ ብመንፅር ድማኒ ኣብ ውሽጢ እዚ ግዜ እዚ እቲ ናቶም ፕሮፊትን እቲ ናቶም እንክሳራን ኣትዮም ዝወፅሉ ግዜ ማለት እዩ ስዊንግ ትሬደርስ ዝበሃሉ ድማኒ ካብ 1 ሰዓት ክሳብ 4 ሰዓት ዝሕዝዎ እዩ እቲ እዚኦም ፖዚሽን ትሬደርስ ዝበሃል ድማኒ ናይ ሎንግ ተርም ትሬደርስ ኮይኖም ካብ 1 መዓልቲ ክሳብ 1 ሰሙን ዝጸንሕ ወይ ድማ ልዕሊ እውን ክኸውን ይኽእል እዩ ትሬድ ዝገብሩ ወይ ድማ ግዜ ዘለዎም እዮም ማለት እዩ ስለዚህ ኩሉ ግዜ እውን ትሬድ ክትገብር እንከለኻሲ ስካልፐር ትሬደርስ ዲኻ ዴይ ትሬደርስ ዲኻ ክትፈልጥ ኣዝዩ ኣገዳሲ እዩ ካልእ እቲ ጽልዋ ከምፃሉ ዝኽእል ኣብ ፎሬክስ እንተ ደኣ ክንሪኦ ኮይና ወይ ድማ ኣብዚ ፋይናንሻዊ ንግዲ ሓደ እቲ ፖለቲካል ኢንስታቢሊቲ ብዛዕባ ፖለቲካ ዘውፅዎ መንግስታት ዘውፅዎ ሕጊ ክኸውን ይኽእል መንግስታት ዘውፅዎ ብዛዕባ ናይ ፖለቲካ ዝኾነ ጽልዋ ነቲ ማርኬት ድማኒ ዓብይ ጽልዋ ኣለዎ ማለት እዩ ንኣብነት እዚ ኩናት ናይ በዓል ፍልስጤም እዚ ናይ በዓል እስራኤል ዓብይ ሃስያ ኣለዎ ኣብቲ ማርኬት ሃስያ ክብል እንከለኹ ክብል ለጠቕን ኣለዎ ማለት እዩ ንባዕሉ እቲ ኢንተረስት ሬት ክጎድልን ክውስኽን እንከሎ እዚ ድማኒ ሓደ ዓብይ ዝኾነ ነቲ ማርኬት ኣፕ ኤንድ ዳውን ክብል ይኽእሎ ማለት እዩ ካልእ እቲ ኢንፍሌሽን ሬት ኣሎ ብዝሒ ናይቶም ነጋዶ ድማ እዚ እውን ርእሱ ዝኸኣለ ጽልዋ ኣለዎ ኣብቲ ማርኬት ናይ መንግስታት ዕዳ እውን ክኸውን ይኽእል እዩ እዚ ድማኒ ነቲ ሃገር ዓብይ ጽልዋ ክኸውን ይኽእል እዩ ስለዚ በዚኦም መንገድታት እዚኦም እቲ ማርኬት ዓብይ ጽልዋ ኣለዎ ኦኬ እዚ እቲ ክንሪኦ ዝጸናሕና ጽልዋታት ኮይኑ ንሕና ትሬድ ክንገብር እንከለና እንጥቀመሉ እቲ ሪስክ ማኔጅመንት ሜላኸ እንታይ ኢና ክንገብር ዘለና ስለዚ ትሬዲንግ ከምዚ ንሪኦ ዘለና ሪስክ እንተ ደኣ ኮይኑሲ እሞ ከዓ ንሕና ከመይ ጌርና ኢና ተጠቀምቲ ክንከውን ዝብል ዛዕባ እዩ ዝመፀካ ወይ ድማ ርእስቲ ዝለዓል ኩሉ ግዜ ንሕና ትሬድ ክንገብር እንከለና እቲ ማክሲማም ሪስክ ፐር ትሬድ ክንገብሮ ዘለና እንተ ደኣ ኢልና 1 ወይ 2% ካብቲ ናትና ኣካውንት ጥራይና ትሬድ ክንገብር ዘለና ካልእ እቲ ፖዚሽን ሳይዝ እቶም ሎት ሳይዝ ክንብሎም ዝጸናሕና ንዕኦም ድማኒ ኣበየናይ ዓይነት ኣካውንት እዩ በየናይ ዓይነት ሎት ሳይዝ ትሬድ ትገብር ክትፈልጥ ክትክእል ኣለካ ማለት እዩ ከምዚ ንብሎ ዝጸናሕና ድማኒ ኩሉ ግዜ እቶም ስቶፕ ሎስ ዝበሃል ንስኻ እቲ ናትካ ሪስክ ማኔጅመንት እንተ ደኣ 1% ጌርካዮ ብኸመይ ኢኻ ትዕይሮ ወይ ድማ ተቐምጦ እንተ ደኣ ኢልና በዚ ስቶፕ ሎስ ዝበሃል ኢኻ ተቐምጦ እቲ ስቶፕ ሎስ ናትካ ለሰይ ማርኬት እንተ ደኣ ኣብ 50 ከሎ ገዚአዮ እሞ ከዓ ናተይ ዕላማ እንተ ደኣ 100 ክበፅሕ ኮይኑ ኣነ ድማኒ ኣብ 40 ማርኬት ምናልባት ካብ 50 ናብ 40 እንተ ደኣ ወሪዱሲ ዳይሬክትሊ እቲ ማርኬት ኣውቶማቲካሊ ክዕፆ ከም ዘለዎ ሴት ኣብ ዝገብሮ ስለዚ እቲ ናተይ ሪስክ ሲ ክንደይ ሪስክ ክገብርስ ይፈልጦ ኣለኹ ማለት እዩ እቲ ስቶፕ ሎስ ንብሎ ዘለና እንተ ደኣ ዘይጌርና ግን ናፃ ንገድፎ ኣለና ልክዕ ጋምብሊን እዩ ዝኸውን ማለት እዩ ወላ እውን እታ ምልእቲ እታ ኣካውንትና ብሎው ክንገብራ ወይ ድማ ከነጥፋኣ ንኽእል ኢና ስለዚ እቲ ስቶፕ ሎስ ክትገብር ከለኻ ልክዕ እቲ ናትካ ሪስክ ማኔጅመንት ማኔጅ ጌርካ ብኡ መንፅር ድማኒ እቲ ስቶፕ ሎስ ናትካ ተቐምጥ ማለት እዩ ልክዕ እቲ ቴክ ፕሮፊት ንብሎ ዘለና ድማኒ ከምኡ ንኣብነት ኣነ ብ50 ከሎ ናተይ ፕሮፊት እንተ ደኣ ኣብ 100 ክኸውን ኢለ ተፀብየ እቲ ማርኬት ግን ልክዕ ኣፕ ኤንድ ዳውን ስለ ዝኸይድ እቲ ቴክ ፕሮፊት ናተይ ኣብ 100 እንተ ደኣ ዘይገይረዮ
ماركت أبو بتصحون كمل سخيل ونعيك خسرنا ونخالي لك after 100 مس بتصحجن ماركت أوتوماتيكالي يعصمو أتم بروفيت نانا زجبرنا عندماني أبتناتنا برتفيلية أتمالت سلازي تيك بروفيت مقبارون تبغي مغنياتو ماركت كتحلوه سلازي تقل أب تريدين تايز بحالالو set and forget it's not got stop loss and take profit in set انت دا غير كايو you should have to accept your losses كسارة خقاتم تمزخل كتفلت كتقل علىكا ويدما كسارة مقسبن ناب حديو خيدي تماركت it's not got risk management again ب 1% ويدما 2% set up سلز قبر كايو نتنات كا account affect خقبرو يكالني مالتي قال اتي اوفر ليفرج غيركا تريد كتقبر مخال كا حدا عبي حدا غاي مالتي سلازي كل جيزه تريد كتقبر انكلخا كابتناتكا ريسك مانجمنت ويدماتناتكا ريسك بير تريد 1.1 ويدما 2% زبلنا كابو حاليفو انت دا تريد تقبر حالي خاسي already لوس كتقبر يخا مالتي اوكي بزعبا تريدين سايكولوجي مس نرئي دماني اتي سيلف اويرنس اند سيلف ريجوليشن زبل ازيو اقداسي مالتي سلازي كل جيزي اب تريدين كل جيزي مخسب يلن كل جيزي دمان خسارة يلن سلازي تناتكا خساران تناتكا مخسبن جن كل جيزي اب ناتكا رأسي يزمركس تريدين is like a mental gaming كل جيزي نحنا نتناتنا سمعيت كنقاط أصرخ نكال على تريد كنقبر نكلنا انتايو تفرح زبال كتوقد كتقال على كان كتسسعون يبل كان بروفيت زقبر كايو እንደገና ተመሪስ ካድማኒ again profit እንተዳ ክትገብር ኢልካ ተሐስብ ሃሊኻ እንታይ ከጋጥመካውን 100 ስለዘይ ትፈልጥ ነተን መክሰብ ዝገበር ካየንውን ክትከስረን ትኸሊኻ ማለት ከም ድማኒ ቲ ክሳራ ጋጢምካሲ ነተን ዝኸሰርካይን ከተማልሰን ኢልካ ምፍታን ወይ ድማ ሕለ መፍላይ እዚ ድማኒ ልክ ካብ ጋምብለር ዘፍልየካ የብሉን ማለት እዩ كل جزء stay disciplined and patient دماني عقل خلونا خلالو discipline زبال زلوخا كنقبر كنكالالنا نت ماركت اتناتنا ريسك مانجمنت سيت ام تدا غيرنا يسي بدحرو كنقد فطر عايزلنا مالتي تزعبه مبزحتيو اب تريدين انت دا ولا سيرش غيرنايو زبز حسب كسارا زغاطمو سبي سلامنتاي انت دايلنا جن تا قند مستير انت دايلنا التفكا خطبت مدلايو مالتي كل جزء اب تريدين نابنت حدا دكتوريت زبلسب انت دا كاب شو حتى عامت كساب 10 عامت 10 5 عامت ويون لعلو زدليو انت دا خوينو اب فوركس تريدين دماني اتاويتاتكا خلوكا زخلسي من البات لعل دكتور قوني لنا نزاربالنا እዚ እንተ ደኣ ክኸውን ኮይኑ ክፅበየካ ዘለዎ ግዜ ወይ ድማ ዓቕሚ ንክንደይ ዝኣክል እዋናት እዩ ብርግፅ ብውሕዱ ንስኻ ካብ 1 ዓመት ክሳብ 3 ዓመት ግዜ ክንቦ ክንክእል ኣለና ማለት እዩ ስለዚ ብሓደ መዓልቲ ብሶምን ብ2 ወርሒ 3 ወርሒ ንሕና ፕሮፊታብል ትሬደር ኢልና ክንዛረብ ኣይንኽእል ኢና ወይ ድማ ኣፍልጦ ኣለና ኢልና ክንዛረብ ኣይንኽእል ኢና ذكروا حاب كلتشن 19 يمثلني كابزي برمنغهام كنا سيمينار غلانيرو او حدا بأونلاين زفلت ازنبركو سبرقيبه مالتي حبشاي تريدينج كمي يالو كمي تخيد علخا قال مسبلكوس انتاي مخانيسي ماركت انت داتي يوسي دقاساي وسدنن بخوف يزحدر لني مالتي حجي انتاي كون كاد اغليله اندع بقى اتصالس كريو يزحدر اوكي مو انتاي يخوني الكاس حاسبك تفلدو اندي اتا قند صقم انتاي انت دايلنا حدا اوفر تريد تي كابتناتو ليميت تريد سلازغبري اوفر تريدين سلازغبر كالا اي دماني اتناتو خساره سلازي تقبلو اتناتو زغبرو ريسك من البات اكاونت نايمي تقرش انت دا خويناسي من البات تاميتي كتطفئن كتلمعن وان تريد يقبر نير خون قلي
that's why you ድቃስ እንዘሎ ኣብ ትሬዲንግ ግን ወላውን ክሳራ እንተ ዳጋጢምካ እትናትካ ሪስኪ ዝኣተኻዮ ሚኒማይዝ ጌርካዮ ስለተኣቱ ወላውን ክሳራ እንተ ዳጋጢሙሲ it's a part of the trading ማለት ሓደ ክፋል ናይቲ ንግዲ ኩሉ ግዜ ንግድኮ ሓደ ሰብ እንተ ዳ በዝ ቀደም ናይ ዓድናሲ ጫው ካብ ባሕሪ ሒዙ ዝነግር እንተ ዳ ኮይኑ ኩሉ ግዜ ነትናቱ ሪስክ ማኔጅ ዝገብረሉ ቤላ ኣለዎ መኪንኡ ዲያ ወላ ትየምናቱ መጽዓኛ ከንዳ ክሽፍኖም ክኽእል ኣለዎ ወይ ድማ ብሓጋዩ ክነግድ ዘለዎ ከም ገለ እንተ ዳ ኣጋጢምዎ ግን ኩሉ ትናቱ ዝነበሮ ናይ ንግዲ ኣሰት ሉስ ክገብሮ ይኽእል ማለት ስለዚ ኣበና ኢዋን ኢኻ ንስኻ ትሬድ ትገብር እንታይ ዓይነት ሪስክ ማኔጅመንት ትጥቀም ክትፈልጥ ክትከል ኣለካ እዚ ኩሉ ጌርካ ግን ምናልባት ኣይበሎ እንተ ዳ ልዕሊ ዓቕምኻ ዝኸውን እንተ ዳ ክሳራ ከጋጥመካ ክኢሉ ግን እተናትካ ሪስክ ማኔጅ ዝገበር ሚኒማይዝ ዝገበርካን ንዓን ጥራይ ትኸስር ካብቲ ማርኬት ካ ትወፅእ ማለት እዩ ንስባሒቱ ከዓ ትሬድ ትገብር ስለዚ እዚ ባህር ናይ ትሬደር እዩ እንተ ዳ ብዘለካ ኣካውንት ትሬድ ትገብር ኮንካ ግን እዚ ከዓ ባህር ናይ ጋምብለርስ እዩ ማለት እዩ ስለዚ ጋምብለርስ ወይ ድማ ተቃውመርቲ ክንከውን አይደልን ንሕና ዲሲፕሊን ዘለዎም ትሬደርስ ክንከውን ክንክእል ኣለና ማለት እዩ ኩሉ ግዜ ኣብቲ ዝሓንፀፅናዮ ፕላን ድማኒ ኣብኡ ስቲክ ጌርና ወይ ድማ ንዕኡ ነኺስና ክንሕዞ ክንክእል ኣለና ማለት እዩ ኦኬ እዚ ምናልባት እቲ ንዓና ክሕግዘና ንዝኽእል ኩሉ ግዜ እቲ ኢንትሪ ሌቨል ኣብ መዓስ ተኣቱ ኣብ መዓስ ትወፅእ ክትፈልጥ ክትክእል ኣለካ እቲ ሪስክ ማኔጅመንት ንብሎ ዘለና ድማኒ ብሊስት ክነቕምጦ ክንክእል ኣለና ቅድሚ ንማርኬት ምእታውናሲ ነቶም ሊስት ዝገበርናዮ ማርኬት ኣብዚ ከይበፅሐ ኣብዚ ከይኮነ ከምዚ ከይኮነ ኣይኣቱን የልና ዝፀሓፍናዮም ንዕኦም ፈለው ክንገብሮም ክንክእል ኣለና ማለት እዩ ካልእ እቲ ናትና ጉዕዞ ድማኒ ኩሉ ግዜ ክንምዝግቦ ክንክእል ኣለና ኣብ መዓስ እዋን እዩ ክሳራ ኣጋጢሙና ኣብ መዓስ እዋን ኢና ንሕና ፕሮፊት ጌርና ኩሉ ግዜ ብመዝገብ ክንሕዞ ክንክእል ኣለና ማለት እዩ it's so important ኩሉ ግዜ ኣብ ትሬዲንግ ካብቲ ናትካ ክሳራታት ካብቲ ናትካ ዝነበረ መክሰባት እናተማሃርካዮ እናዓበኻዮ ትኸይድ ካልእ እቲ መጀመርያ ክንገብሮ ዘለና እንተ ዳ ኢልና ኣብቲ ዴሞ ኣካውንት ዝበሃል ወይ ድማ ናይ ሓሶት ገንዘብ ዘለዎ ኣካውንት ከፊትና ዴሞ ኣካውንት ዝበሃል ኣብኡ ፕራክቲስ ክንገብር ክንክእል ኣለና ክንላመድ ክንክእል ኣለና ኣብኡ ማስትሬት ምስ ገበርናዮ ዳይጀስት ምስ ገበርናዮ ኩሉ ንሕና ኮንፊደንስ ኣብ ዝኾናሉ ግን እቲ ላይፍ ኣካውንት ዝበሃል ክንከፍት ክንክእል ኣለና ማለት እዩ ኣብዚያ እቲ ላይፍ ኣካውንት ዝበሃል ናህና እቲ ዲፖዚት ንገብረሉ ናህና ገንዘብ ኣይድልየናን እዩ ስለምንታይ እዩ ዘየድልየና ድማኒ ቀሲልና ንሪኦ ኢና ኦኬ ክንደይ ዝኣክል ገንዘብ እዩ ዘድልየና ኣብዚ 7.5 ትሪልየን ዶላር ኣብ ውሽጢ 24 ዝንቀሳቐስ ካምፓኒ ኢንዳስትሪ ሲ ክንደይ ዝኣክል ገንዘብ እዩ ዘድልየና እንተ ዳ ኢልና እቲ ፅቡቕ ነገሩ ኣብ ናይ ፎርኤክስ ብናትካ ገንዘብ ትሬድ ኣይትገብርን ኢኻ ኣዝዩ ፅቡቕ ምሽ ብናትካ ገንዘብ ትሬድ ኣይትገብርን ኢኻ ክብል እንከለኹ ናይ ብሓቂ ናትካ ገንዘብ 1,000 2,000 10,000 100,000 ሃሊካ ትሬድ ክትገብር ኣይድልየካኒ ማለት እዩ ነዚ ቅልል ብዝበለ ኣዝዩ ኣብዚ ሕጂ እዋን ዓብዪ ኦፖርቹኒቲ ኮይኑ ዘሎ ድማኒ እዚ ስለዚ ንሕና ትሬድ ክንገብር እንተ ደኣ መደብ ሃሊና ወይ ድማ ወሲና ነቲ ናትና ኣፍልጦ እሞ ከዓ ንተኣማመነሉ እንተ ደኣ ኮይና ብዙሓት ትካላት ኣለዋ ንሰን ብገንዘበን ንስኻ ድማ ብፍልጠትካ ገንዘብ ክህባኻ ዝኽእላ ወይ ድማ ካፒታል ክህባኻ ዝኽእላ ትካላት ማለት እዩ which is ኣዝዩ ፅቡቕ ኦፖርቹኒቲ ፅቡቕ ዕድል እዩ ክንደይ ሰብ ገንዘብ ስለ ዘይብሉ ግን ከዓ ምስ ኣፍልጡ እናሃለወ ኣብቲ ማርኬት ትሬድ ዘይገብር ብዙሕ ሰብ ነይሩ ማለት እዩ መጽናዕቲ ገይሮም ድማኒ እዚ ኦፖርቹኒቲ ኣምፅኦሞ ስለዚ ኣፍልጦ እንተ ደኣ ሃሊካ ናይ ብሓቂ ንስኻ ገንዘብ ክትገብር ትኽእል ሰብ እንተ ደኣ ኮንካ ንሕና ገንዘብ ክንበካ ኢና ንስኻ በሊዕኻ ብልዓና ዝብሉ ትካላት መፅኦም ማለት እዩ እዚኦም እቶም ፕሮፊርም ዝበሃሉ ወይ ድማ ፕሮፐርቲ ትሬዲንግ ፍሬም ዝበሃሉ እዚኦም ገንዘብ ክህቡኻ ዝኽእሉ ናይ ፋንዲንግ ኣካውንት እዮም ማለት እዩ ስለዚ ኣፍልጦ ኣለካ
ትሬድ እንተዳ ክትገብር ደሊኻ ድማኒ ብመንጽር ናይቲ ምስኦም እትውዓ ዓለ ውዕል ናትካ መኽሰብ ምስኦም እናታ መቃራሕካዮ ክትከይ ትኽእል ኢኻ ማለት እዩ እዚ እንታይ እዩ እቲ ቀንዲ ክንክተሎ ዘለና ወይ ክንፈልጦ ዘለና እንተዳ ኢልና እዞም ናይ ፕሮፊርም ዝበሃሉ ትካላት ንስኦም መጀመርያ ጆይን ክትገብር እትኸፍሎ ፊሎ ወይ ድማ ኤግዛም ክትገብር ክፍትኑኻ ክኽእሉ ኣለዎም ንስኻ ኣዚኻ ኣፍልጦ ዘለካ ትሬደር ዲኻ ኣይኮንካን ስለዚ እዚ መፈተኒ እዚ ድማኒ እቲ ቻሌንጅ ተባሂሉ ወይ ድማ እቲ ቴስት ዝህቡኻ ኣለዎም ስለዚ ንኣብነት ቅልል ብዝበለ ኣነ እትዮም ዝጥቀመሎም ዝያዳ ኣብ ዓዲ እንግሊዝ ማለት እዩ እዚኦም FTMO ዝበሃሉ ናይ ፋንዲን ኣካውንት ኣለዎ እዞም FTMO ዝበሃሉ መጀመርያ ምስኦም ሬጅስተር ምስ ገበርካ እታ ዝወሓደት ኣካውንት ናይ 10,000 ኣላቶም እቲ ዝበዝሐ ከዓ ክሳብ 400,000 ንስኻ ትሬድ ክትገብር ትኽእል ምስኦም ማለት እዩ ወይ ድማ ኣካውንት ክህልወካ ይኽእል እዩ ብመንጽር ናይቲ ንስኻ ዝጠለብካዮ ኣካውንት ብኡ መንጽር ድማኒ እቲ ናይ መፈተኒ ክፍሊት ይፈላለ ሕፅር ብዝበለ እንተዳ ንስኻ ናይ 10,000 US ዶላር እንተዳ ካፒታል ተሓትት ሃሊኻ ወይ ድማ እዚ ዝኣክል ካፒታል ሃሊካ ትሬድ ክትገብር እትፍተኖ ፈተና ብውሕዱ 75 ፓውንድ ትኸፍል ማለት እዩ በዛ 75 ፓውንድ ዝኸፈልካያ ነቲ ቻሌንጅ ወይ ድማ ነቲ ፈተና ዘሎ ንስኻ ትጅምሮ እሞ እቲ ፈተና እንተዳ ሓሊፍካዮ ብኡ መንጽር እቲ ፈተና በቲ ንስኻ ዝጠለብካዮ መፈተኒ ዓቕሚ ካፒታል ወይ ድማ ዓቕሚ ገንዘብ እንተዳ ንስኻ ናይ 10,000 መሪጽካ ንምሳሌ 75 ቅርሺ ጥራይ ትኸፍል ማለት እዩ ኦኬ በዛ 75 ፓውንድ ነቲ ፈተና ምስ ወሰድካዮ ክልተ ስቴፕ ኣለዎ ሕጂ እቲ ቀዳማይ ስቴፕ تا 10,000 ዝሃቡኻ 10% يعبيها ختمت أخذ كألالك مالتي which is شح قرش وسيخاسي 11,000 كتكون كتكألالوا نزع 10,000 زنبرت 11,000 كتكون جن ويدما 10% كتعبيها من البعض كسران تدعقات إمكا أو حدا معلتي تحتي 500 لوس كتكبر أي فكرة كاني أبتا بملت أكاونت زلاد ماني تحتي 10 تريد كسران تزي كوينو لعل 10 كسران تدعقات إمكا تابتا فتنا تسرز مالت سلازي كتحلوها زلكا أملت أكاونت 10 لوز كتكبر يبلكم أب حدا معلت دماني 500 لوز كتكبر كتكال يبلكم إذن حل خايوت حقي انت دا أنسخا 11,000 غير كاتنا 10,000 زنبرت which is first step حليف كالقا مالتي اوكي نكو حقوسكا قداماي درجة ويدما قداماي ستيب حليف كالقا يلوم اتا خالي ستيب يسدلكا مالتي لك كما اكاونت خوينا بتا كمتا ناي 100,000 اتا تقبرو زقباكا جنزب جن 5% ترايع بيو يبلو خافتا مجمرة 10% نيرا ابتا خالي يجن 5% نتناتكا كابيتال يعبيو يلوم تاكالي تي تشالنج يسدلكا مالتي سلازي كافتا 10,000 زنبرت 500 كتقبرا 10,500 كتقبرا نتا كالي تي تشالنج تجمرا انت دا اتن ناي مخسبات حجز بلناين already 500 كتقبري كسارة انت دا قاتي مجن كم تانا قدامي تستيب زنبر حق لك كما يتدقب which is لعلي 500 خسارة كله كخليه يقولون which is 5% أملئت أكاونت دماني لعل 10,000 لوس كتقبر كتقليه بالكان مالدي سلازي زيا تا حقيا بزيا تغير كمسرت انت أنا تنكلت ستيب تحلف كيلكاجن اتي كامباني حدش أكاونت سريدو
እቲ ሪል ኣካውንት ዝበሃል ናይ 10,000 ገንዘብ ይሰደልካ ማለት እዩ ገንዘብ ናብ ኣካውንትካ ይኮነን ዝሰደልካ ናብ ኣካውንትካ ከይትፅበዩ ናብቲ ምስኦም ተዋዓዒልካዮ ዘለካ ኣፕሊኬሽን ወይ ድማ እቲ ናይ ትሬዲንግ ኣፕሊኬሽን ናብኡ እዮም ዝሰዱልካ ኣካውንት ከፍቱልካ ማለት እዩ ስለዚ በቲ 10,000 ንስኻ ፕሮፊት ዝገበርካዮ ኣብታ ናይ መጀመርያ ዊዝድሮዋል ተሓተላ ኣብ ውሽጢ 14 መዓልቲ ኢኻ ዊዝድሮዋል ተሓትት ሎሚ ትሬድ ዝገበርክዎ መክሰበይሲ ድሕሪ 14 መዓልቲ እቲ ፕሮፊት ናተይ ዊዝድሮዋል ይሓትት ማለት እዩ ከምኡ ክሓትት እንከለኹ ኣብታ ናይ መጀመርያ ታ ኣካውንት ዝኸፈቱለይ እንተ ደኣ ብመክሰብ ወዲአዮ ኦኬ ኣነ 100 ቅርሺ ከሲብ ኣለኹ ስለዚ ነዘን 100 ቅርሺ ይደሊ ኣለኹ ኢልካ ብዝሰደድካዮ ውዕል ዘለካ ምስኦም እቲ 80 ሚእታዊት ንዓኻ 20 ሚእታዊት ድማ ንዕኦም እዩ ስለዚ ካብዚ 100 ቅርሺ ፕሮፊት ዝገበርካያ እታ 80 ቅርሺ ንዓኻ እታ 20 ቅርሺ ድማ ንዕኦም which is 20% ንዕኦም እንደገና 80% ድማ ነቲ ትሬደር ማለት እዩ እታ 100 ቅርሺ ይሰዱልካ ኣሚንታ 80 ቅርሺ ይሰዱልካ again እታ ናይ መጀመርያ ዝኸፈልካያ መፈተኒ 75 ቅርሺ ድማ ንዓውን ሪፋንዳብል ይገብርዋ ወይ ድማ ተመላሲት ይገብርዋ ማለት ስለዚ ኣብ መጀመርያ ዊዝድሮዋል ናትካ እንደይ ብዘይገድስ 80% ኣለካ እታ ናይ መጀመርያ ከፊልካያ ዝነበርካ መፈተኒ ድማ ይመልሱልካ which is ብናጻሲ 10,000 ዝኣክል ኣካውንት ክህልወካ ክኢልካ ማለት እዩ እንተ ደኣ ንስኻ ናይ 100,000 ኣካውንት ክህልወካ ተደሊኻ ልክዕ ከምኡ መፈተኒ ገንዘብ ከፊልካ ሕጂ እኳ 20% ዝኣክል ዲስካውንት ኣለዎም FTMO ስለዚ ከባቢ 390 ፓውንድ ትኸፍል ማለት እዩ በዚ ከፊልካ እንተ ደኣ እታ ናይ 100,000 ኣካውንት ድማ ክትሓልፋ ክኢልካ ናይ 100,000 ኣካውንት ይህቡኻ ካብ ዝረኸብካዮ መክሰብ 80 ሚእታዊት ንዓኻ 20 ሚእታዊት ድማ ንዕኦም ስለዚ እዚ ሓደ ዓቢ ኦፖርቹኒቲ ኣብዚ ዘመንና ዝመፀ ማለት እዩ ስለዚ እቲ ናትካ ካፒታል ጌርካ ሪስክ ተኣትወሉ መንገዲሲ የለን ኣነ ምናልባት ኣብዚ ናትና ኮሚኒቲ ዘለዎ ኣብዛ ናይ ትሬዲንግ እታ ዝዓበየት ምኽረይ ድማኒ ንሳያ ማለት እዩ ብገንዘብኩም ኣካውንት ከይትኸፍቱ ምክንያቱ ብገንዘብካ ኣካውንት እንተኸፊትካ ኦልሬዲ ተሓማሊሲ ንስኻ ኢኻ ብናቶም ገንዘብ ትሬድ ክትገብር እንከለኻ ግን ትሕቲ ልዕልታ 10% ክትከስር ስለዘይፍቅዱልካ 10% እንተ ደኣ ክሳራ በፂሑሲ ኣካውንቶም ትዝተረፈ ሒዞም እዮም ዝኸዱ ማለት እዩ ስለዚ ብናትካ ገንዘብ ትሬድ ትገብሮ የለን ምናልባት ግን እቲ ፈተና እንተዘይሓሊፍካያ ግን ኦልሬዲ ኔክስት ዴይ ትፍትን ማለት እዩ ተመሊስካ ትፍትን ገደብ ብፍላይ ኣነ ናይ FTMO እየ ዝፈልጦ ስለዚ ናይ FTMO ገደብ ዝበሃል የብሉን ኣዝማች ንስኻ ዝሓለፍካዮ ዝተረፍካዮ ክትፍትን ትኽእል ኢኻ ማለት እዩ ዘፍቅዱልካ ኣካውንት ድማኒ ክልተ ኣካውንት ነናይ 200,000 ክሳብ 400,000 ክህልወካ ዝኽእል ፖርቶፊልዮ ወይ ድማ ናይ ትሬዲንግ ኣካውንት ክፈቅዱልካ ይኽእሉ እዮም ማለት እዩ እቶም ፕሮፊርም ዝበሃሉ ድማኒ FTMO ዝበሃሉ ኣለዉ እቶም ፋንድድ ትሬደር ዝበሃሉ ኣለዉ ቶፕ ስቴፕ ዝበሃሉ ኣለዉ እቶም 5% ዝበሃሉ ኣለዉ እንደገና EA ፋውንዲንግ ዝበሃሉ ኣለዉ ካልኦት እውን ክህልዉ ይኽእሉ እዮም ግን እቲኦም ኣነ ጽቡቅ ጌረ ዝፈልጦም እቶም ናይ ፋንዲንግ ኣካውንት ካምፓኒታት ነዚኦም ይመስሉ ማለት እዩ ስለዚ እታ ናይ ሎማዓንቲ ሒዝናዮ ክንከይድ ዝደሊ እቲ ቤዚክ ዝኾነ ብዛዕባ ፎሬክስ ኤንድ ክሪፕቶካረንሲስ ከመይ ጌርና ንሕና ትሬድ ክንገብር ከም ንኽእል ወይ ድማ እቲ ዘለዎ ኦፖርቹኒቲን እቲ ዘለዎ ሪስክን ርኢናዮ ክንፍትን ከለና ንሕና መጀመርያ በቲ ዴሞ ኣካውንት ወይ ድማ በቲ ናይ ሓሶት ገንዘብ ብኡ ክንጅምር ክንክእል ኣለና ኣብኡ ፕራክቲስ ክንገብር ክንክእል ኣለና ኩሉ ግዜ ክንርስዖ ዘይብልና እቲ ናትና ሪስክ ማኔጅ ክንገብር ክንክእል ኣለና ኩሉ ግዜ ልምዲ እዩ ልክዕ ኣብቲ ዴሞ እንገብሮ ልምዲ ወይ ድማ ኣብቲ መላማመዲ እንገብሮ ባህሪ ልክዕ ኣብቲ ናይ ብሓቂ ኣካውንት ምስ ከፈትና ድማ ከምኡ ዓይነት ባህሪ ስለነርኢ ኩሉ ግዜ ዴሞ ኣካውንት እዩ ናይ ሓሶት ገንዘብ ኢልና ኩሉ ግዜ ክንዕቆ የብልናን እቲ ሪስክ ማኔጅመንት ኣብኡ እውን ኣፕላይ ክንገብሮ ክንክእል ኣለና እቲ ትሬዲንግ ጆርናል ዝበልናዮ ድማኒ ኩሉ ግዜ እቲ መክሰብናን ክሳራናን ኣበይ ዳይ ደረጃ እውን ኣለና
እንዳፈለጥናዮ እንዳጽሓፍናዮ ክንከይድ ጽቡቕ እዩ ኩሉ ግዜ ድማኒ እቲ ኮንሲስተንሲ ዝበሃል ወይ ድማ እቲ ሕዝ ግድፍ ዘይኮነሲ ሓንሳብ እንተዳ ጀሚርካዮ ብመንጽር ንስኻ ዝቐረብካዮ ንስኻ ቀርበካዮ እንተዳ ርሒካዮ ከዓ ይርሕቐካ ማለት ኣዝዩ ኣገዳሲ እዩ ንሕና ኮንሲስተንሲ ኮይና ኣብቲ ማርኬት ክንሕዞ ነቲ ትምህርቲ ክንፈልጦ ማለት እዩ ኣብቲ ማርኬት ባይ ወይ ሴል ናብ ንብለሉ ድማኒ እቲ ስቶፕ ሎስን ቴክ ፕሮፊትን ዝበሃል ክንፈልጦ ወይ ድማ ሴት ኣፕ ክንገብሮ ክንክእል ኣለና ማለት እዩ ኩሉ ግዜ ኣብ ትሬዲንግ እንታይ እዩ ኣብ ትሬዲንግ ጥራይ እውን ዘይኮነሲ ኣብ ብዙሕ ኣጋጣሚታት ብእንግሊዝኛ ደስ ትብለኒ ባህላሲ start a business to leave your job but don't leave your job to start a business ኩሉ ግዜ ንሕና ንግዲ ክንጅምር ስራሕና ክንገድፎ ዘይኮነ ዘለና ስራሕና ንክንገድፎ ግን ንግዲ ክንጅምር ክንክእል ኣለና ማለት እዩ ስለዚ እቲ ዝነበረና ዘለናዮ ስራሕ ሎማ ኣንቲ ስትሬት ኣዌይ ንገድፎ ወይ ገለ ዘይኮነ as a part time ነቲ ክህሉ ዝኽእል opportunity ንፈትኖ ንርአዮ መቸም ርኢናዮ ኣለና ከምቲ ተቆፂርና ንሰርሖ ዘለና ሲ ለውጥ ከነምፅእ ከም ዘይንኽእልሲ ኦልሬዲ ንሪኦ ኣለና ማለት እዩ ስለዚ ሃይ ሪስክ ዶ እወ ሃይ ሪስክ እዩ ግን ንሕና ብፍልጠት ብኣፍልጦ እንተደኣ ጌርናዮ ግን ሓደ ዓብይ ናይ ኦፖርቹኒቲ እዩ ስለዚ ንሕና ነቲ ሒዝናዮ ዘለና ስራሕና ኣይንግደፍ ስራሕና ንቐፅሎ ንኺድ ብኡ ከም ፓርት ታይም ግን ነዚ ከዓ ግዜ ሂብናዮ ንኺድ ማለት እዩ ሓንቲ ሰዓት ኣብ መዓልቲ እንተደኣ ሂብናዮሲ which is ቀሊል ነገር ኣይኮነን ስለዚ ንሕና ከዓ ዓብይ ለውጢ ከነምፅኣሉ ንኽእል ኢና ኩሉ ግዜ ግን ኣብ መጀመርያ ብፍላይ ኣብ ውሽጢ 1 ዓመት 2 ዓመት ምናልባት ፕሮፊታብል ትሬደር ዘይክትከውን ትኽእል ኢኻ ምስ ግዜ ግን ብርግጽ ዓብይ ናይ ህይወት መቐይሮ ኢለ ዝኣምነሉ ዓውዲ እዩ ማለት እዩ ስለዚ ምናልባት እቶም ድሕር ኢልኩም ዝኣተኹም እዚ ናይ ሎማዓንቲ ዝፀናሐና ሴሽን ናይ ትምህርቲ ሴሽን ወይ ድማ ናተይ ናይ ተመክሮይን ኣፍልጦይን ሴሽን እንተዘይኮይኑ ናይ ኢንቨስትመንት ኣመኻሪ ወይ ድማ ናይ ወፍሪ ኣመኻሪ ኮንኩን ንእትገብርዎ ንስኹም ትሬድ ይኹን ዋላ ኢንቨስትመንት በትናትኩም ሓላፍነት ክትገብሮ በዛ ኣጋጣሚ እዚ ምሕፀን ስለቲ ዝነበረና ግዜ ኣዝየ መስግን